ዕለታዊ ዜና። ኣብ ኡጋንዳ ከተማ ካምፓላ ከባቢ ካባላጋላ ንሓደ ኤርትራዊ ብምቕታል ዝተጠርጠሩ ክልተ ኤርትራውያን ኣብ ቀይዲ ከም ዘውዓለ ፖሊስ እታ ሃገር ትማሊ ሰሉስ 9 ሓምለ 2024 ሓቢሩ። እቶም ሴም ፍጹምን ሄኖክ ፎቶን ዝተባህሉ ክልተ ጥርጡራት ኣብ ዞባ ሉኩሉ ዝነበሩ ኤርትራውያን ስደተኛታት ኮይኖም፣ ምስኦም ኣብ ሓደ ዞባ ንዝነብር ተወልደ ሃኒባል ዝተባህለ ኣብ ክሊ ዕድመ 30ታት ንዝርከብ ከምኦም ኤርትራዊ ስደተኛ ኣብ ሓደ ባር ኣብ ባእሲ ከም ዝቐተልዎ እዮም ተኸሲሶም። ብ7 ሓምለ ኣብ ጎደና ኪቡሊ ኣብ ዝርከብ ባር መስተ እናሰተዩ ብዘልዓልዎ ባእሲ፣ እቶም ክልተ ኤርትራውያን ጥርጡራት ንመዋቲ ኤርትራዊ መሳድድቶም ብናይ ቢራ ጥርሙዝ ኣብ ርእሱ ከም ዝሃረምዎ እዩ ጸብጻብ ፖሊስ ዘመልክት። መዋቲ ከቢድ ሓደጋ ምስ ወረዶ፣ እቶም ጥርጡራት ባዕላቶም ንሳምባያ ናብ ዝተባህለ ሆስፒታል እኳ እንተብጽሕዎ፣ ብኡ ንብኡ እዩ ህይወቱ ሓሊፉ። እቶም ጥርጡራት ኣብ ከተማ ካምፓላ ካባላጋላ ኣብ ዝተባህለ ከባቢ ኣብ ዝርከብ መደበር ፖሊስ ተቐይዶም መርመራ ይካየደሎም ከም ዘሎ ተፈሊጡ። እዚ ከምዚ ኢሉ እንከሎ፣ ኣብ እስራኤል ደቡባዊ ከተማ ተል ኣቪቭ ኣብ መንጎ ክልተ ጉጅለታት ኤርትራውያን ኣብ ዝተኻየደ ባእስን ዕግርግርን ሓደ ክቕተል እንከሎ፣ ሓደ ድማ ብኸቢድ ቆሲሉ ኣብ ሆስፒታል ተዓቒቡ ከም ዘሎ መረባት ዜና እታ ሃገር ሓቢረን። ኣብቲ ብሰንበት 7 ሓምለ 2024 ምሸት ብጠራሙዝ፣ ካራሩ፣ ኣባትርን ኣእማንን ዝተኻየደ ባእስን ዕግርግርን ብፎኪስ ዝቖሰሉ ሓያሎ ከም ዘለዉ እውን ተፈሊጡ ኣሎ። ፖሊስ እስራኤል ዛጊት ሸሞንተ ሰባት ኣብ ቀይዲ ከም ዘእተወ ዋይኔት ዝተባህለ መርበብ ሓበሬታ እታ ሃገር ጠቒሱ። እቲ ባእስን ዕግርግርን ኣብ መንጎ ደገፍቲ ስርዓት ህግደፍን ደለይቲ ለውጢ ዝኾኑ ደንበ ተቓውሞን እዩ ተኻይዱ። ኣብ መንጎ ኣብታ ሃገር ዝነብሩ ክልቲኦም ወገናት ኤርትራውያን ካብ ዝሓለፈ ዓመት ኣትሒዙ እናገነነ ብዝመጸ ባእስን ዕግርግርን ሓያሎ ግዳያት ሞትን መቑሰልትን ኮይኖም ኣለዉ። ሓድሽ ቀዳማይ ሚኒስተር ብሪጣንያ ስታርመር ምስጓግ ስደተኛታት ናብ ሩዋንዳ ደው ከም ዝበለ ኣፍሊጡ። ቀዳማይ ሚኒስተር ሰልፊ ዕዮ ኬር ስታርመር እቲ ውጥን ሙሉእ ብሙሉእ ደው ከም ዝበለ ኣብ ዳውኒንግ ስትሪት ኣብ ዝሃቦ ጋዜጣዊ መግለጺ ገሊጹ። ብሪጣንያ ናብ ግዝኣታ ዝኣተዉ ስደተኛታት ናብ ሩዋንዳ ክሰድድ ዝኣተወቶ ስምምዕ ኣብ መላእ ዓለም ኣብ ዝርከብ ንጥብቅና መሰል ደቂ ሰብ ኣብ ዘቖመ ኣካል ሓያል ቁጥዐ ፈጢሩ ምጽንሑ ዝፍለጥ እዩ። ብሪጣንያ ዋሕዚ ስደተኛታት ንምግታእ ይሕግዝ እዩ ዝበለቶ ስጉምቲ ኣብ ግብሪ ንምውዓል፣ ኣብ ቀዳማይ ዙርያ ናብ ሩዋንዳ ከተሰጋግሮም ዘፍለጠቶም ብዝሒ ሓተትቲ ዑቕባ፣ ተጣበቕቲ መሰላት ብዘቕረብዎ ናይ ይግባይን ካልእ ሕጋዊ መስርሕን፣ እቲ ቁጽሪ ናብ 10 ወሪዱ ምንባሩ ይዝከር። ሓያሎ ካብቶም ክስጎጉ መጠንቀቕታ ተዋሂብዎም ዝነበረ ኣፍሪቃውያን ጥራይ ዘይኮኑ፣ ተወላዶ ቬትናም፣ ሶርያ፣ ኢራን፣ ኣልባንያን ዝርከብዎም ምንባሮም ይፍለጥ። ላዕለዋይ ቤት ፍርዲ ዓባይ ብሪጣንያ ኣብ ዝሓለፈ ዓመት እቲ ሓተትቲ ዑቕባ ናብ ሩዋንዳ ንምስግጋር ዝቐረበ ሓሳብ ኣህጉራውን ሕጊ ዓባይ ብሪጣንያን ዝጥሕስ ምዃኑ ድሕሪ ምርግጋጽ፣ ዳግመ ግምት ክግበረሉ ብተደጋጋሚ ሕቶ ኣቕሪቡ ነይሩ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ።